الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶም። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ነቲ ጣዖት ኣብ ማእኸል ኣልካዕባ ኣንቢሩ፣ ህዝቢ መካ ነቲ ጣዖት ከምልኽ ጸውዐ። ህዝቢ መካ ንጻውዒት ዓምር ብዘይተቃውሞ ተቐበሉ። እቶም ሓለውትን ተኸናኸንትን ናይታ ቅድስቲ ቤት ዝኾኑ ማካውያን ንኣምልኾ ጣዖት ብኣውንታ ድሕሪ ምቕባሎም፣ ናብ ኣርኣያ ብምኽታል፣ ደቂ ሕጅዚ እውን ንዓኣቶም ሰዓቡ። ብድሕሪ እዚ ብዝተፈላለዩ ኣስማት ዝጽውዑ ሓያሎ ጣዖታት ናብቲ ቦታ ኣምጺኦም ንኣምልኾ ኣብኡ ገበርዎ። ሁበል፣ ብምስሊ ሰብ ዝተሰርሐ ጣዖት እዩ። ምስ ንውሓት ግዜ የማነይቲ ኢዱ ናብ ጣዖት ተቖሪጻ እንከላ ቁረሻውያን ኣርከቡሉ። ካብ ወርቂ ዝተሰርሐ ኢድ ከኣ ገበሩሉ። ሁበል ኣብ ማካ ዝኣተወ ቀዳማይ ጣዖት ሙሽሪኪን ብዙሕ ዘብሄራውያን ኣማልኽቲ ብዙሓን ኣማልኽቲ ክኸውን ከሎ ብረኣዮም እቲ ካብ ኩሎም ጣዖታት ዝኸበረን ዝተቐደሰን ምዃኑ ይሕብሩ ነበሩ። ካብኦም ቀዳሞት ጣዖታት መናት ዝተባህለ ጣዖት ኣብ ኣልሸላል ዝተባህለ ቦታ ጥቓ ቁደይሪ ኣብ ወሰናስን ቀይሕ ባሕሪ ይምለኽ ነበረ። ጣዖት ኣላት ኣብ ጣይፍ፣ ጣዖት ኣልዑዝ ድማ ኣብ ስንጭሮ ናኽላህ ይምለኹ ነበሩ። ሁበል ኣላትን ኣልዑዝን እቶም ዝዓበዩ ጣዖታት ዓራብ እዮም። በዚ ኣምልኾ ጣዖት ኣብ ሒዝን መላእ ምድሪ ዓረብን ኣስፋሕፍሐ ከደ። ንዓምር ጅኒ ጋኔን ብጻይ ከም ዝነበሮ እውን ይጥቀስ። ጣዖታት ህዝቢ ነቢ ኑሕ፣ ነቢ ኖህ ማለት ጣዖት ወድ፣ ጣዖት ሰዋዕ፣ ጣዖት ያቕሳ፣ ጣዖት ያዕቃ፣ ጣዖት ናስራ ኣብ ጀዳ ተቐቢሮም ምህላዎም እቲ ጅኒ ጋኔን ሓበሮ። ዓመር ናብቲ ዝተሓበሮ ቦታ ብምኻድ ካብ ዝተቐብሩሉ ምድሪ ኩዒቱ ውፅኦ። ናብ ታህማህ ወሰዶ። ቀቢላታት ዓረብ ናብ ማካ ዝነግዱሉ ወቕቲ ምስ ኣኸለ፣ እቲ ህዝቢ ነናብ ዓዲ ሒዝዎም ምእንቲ ክምለስ ናብቶም ቀቢላታት ኣማቓርሖ። ብድሕሪ እዚ ጣዖታት እናበዝሑ ብምኻዶም፣ ነፍሲ ወከፍ ቤትን ቀቢላን ናይ ገዛእ ርእሳ ጣዖት ወነነት። እታ ቅድስቲ ቤት ከኣ ብኣኣቶም ኣዕለቕለቑ። ነቢ መሓመድ ሰለላሁ ዐለይሂ ወሰለም ንመካ ኣብ ዝተቋጻጸሩሉ እዋን ኣብ ውሽጢ ልካዕባ 360 ጣዖታት ጸንሑ። ነቢ መሓመድ ሰለላሁ ዐለይሂ ወሰለም ከኣ ተሰባቢሮም ከም ዝቃጸሉ ገበረ። ብሓፈሻ ቅድሚ ትንሳኤ እስላም ዝነበሩ ዓራብ ዋላ እኳ ብሃይማኖት ኢብራሂም፣ ኣብ ሃይማኖት ነቢ ኣብርሃም ከም ዝኣምኑ ይዝረብ እንተነበሩ፣ እምነቶም ግና ሽርክን ኣብ ብዙሓት ኣማልኽቲ ምእማን፣ ኣምልኾ ጣዖትን ነበረ። ዝበዝሑ ካብቶም ንኣምልኾ ጣዖታቶም ዝፍጽሙ ወግዕታት ጽምብላትን ዓምር ቢን ሉሐይ ዝመሃዞ እዩ። ዓምር ነቲ ዝስዕብዎ ዝነበሩ ሃይማኖት ኢብራሂም፣ ሃይማኖት ነቢ ኣብርሃም ጠቕላላ ከም ዝቐየሮ ኸኣ ይኣምኑ ኣይነበሩ። እንታይ ደኣ ነቲ ዝተፈጸመ ለውጢ ከም ጽቡቕ ምህዞ ወይ ጽቡቕ ምምሕያሽ፣ ቢድዓ ሓሰንያ፣ ይወስድዎ ነበሩ። ገለ ጣዖታት ኣማልኽቶም ነዞም ዝስዕቡ ክንጠቅስ ንኽእል። ምእንቲ ጣዖቶም ይውፈዩ፣ ካብኣቶም ዕቑባ ይሓቱ፣ ብኣስማቶም ይምሕሉ፣ ኣብ እዋን ሽግሮም ይልምንዎም፣ ድሌታቶም ከማልእሎም ናብኦም ዱዓ ጸሎት ይገብሩ። ኣብ መንጎኦምን መንጎ ኣላህን ኣትዮም ከም ዘማልድዎም፣ ከም ዝሽፍዕዎምን ይኣምኑ። ካብ ዝተፈላለዩ ቦታታት ናብ ጣዖቶም ይነግዱ፣ ኣብ ዙርያኦም ይዘሩ፣ የጥውፉ፣ ብትሕትና ኣብ ቅድሚኦም ተደፊኦም ይሰግዱ። ብግዜን ቦታን ከይተገደቡ ብስም ጣዖታቶም መስዋዕቲ የቕርቡ። ኣብቲ ብእምኒ ዝተሃንጸ ፍሉጥ ናይ መሰውኢ ቦታ ኣኑሳባ ኮይኖም መስዋዕቲ ብምቕራብ ፍትወት ጣዖታቶም ክረኽቡ ይፍትኑ። እዚ ኸኣ ኣብ ቅዱስ ቁርኣን ተጠቒሱ ንረኽቦ። وما ذبح على النصب. ከምኡ እውን እቲ ኣብ ልዕሊ መሰውኢ ኣእማን ዝተሓርደ። ሱረቱል ማኢዳ 5 ክሳብ 3። ብተወሳኺ ልዑል ኣላህ ከምዚ ይብል፣ ولا تأكلوا مما لم يذكر اسم الله عليه. ኦ መእመና፣ ካብቲ ኣብ እዋን ማሕረድቱ ስም ኣላህ ዘይተጠቕሶ ስጋ ኣይትብልዑ። ሱረቱል ኣንዓም። ካብቲ ዝበልዕዎን ዝሰተይዎን ካብ ጥሪቶምን ምህርቶምን ጣዖታቶም ዝኸውን እጃም ፈልዮም የቐምጡ። ካብቲ ዘደንጹ ነገር ንኣላህ ዝኸውን ምቅሊት የዳልውሉ ምንባሮም እዩ። እንተኾነ ብዝኾነ ምኽንያት እቲ ንኣላህ ክኸውን ዝወሰንዎ እጃም ናብ ጣዖታቶም የሰጋግርዎ። ብኣንጻሩ እቲ ንጣዖታቶም ከወፍይዎ ዝሓሰቡ ነገር ንኣላህ ፍጹም ኣይገብርዎን። ልዑል ኣላህ ከምዚ ይብል፣ وجعلوا لله مما ذرأ من الحرث والأنعام نصيبا فقالوا هذا لله بزعمهم وهذا لشركائنا فما كان لشركائهم فلا يصل إلى الله وما كان لله فهو يصل إلى شركائهم. ساء ما يحكمون. ከምኡ እውን ንኣላህ ካብቲ ዝፈጠሮ ዘራእትን ጥሪትን ብጽሒ ገበሩሉ። በቲ ንሳቶም ዝብልዎ፣ እዚ ንኣላህ እዩ፣ እዚ ድማ ንመሻርኽትና እውን በሉ። እንተኾነ እቲ ብጽሒት መሻርኽቶምን ናብ ኣላህን ኣይበጽሕን። እቲ ናይ ኣላህ ዝበልዎ ብጽሒት ግና ናብ መሻርኽቶም ይበጽሕ። ዝፍረድዎ ፍርዲ ከፍአ። ካብቲ ዝሓፈስዎ ምህርትን ጥሪታቶምን ንጣዖታቶም ከም ዘወፍዩ መብጽዓ ይኣትዉ። ልዑል ኣላህ ነዚ ክጥቅስ ከሎ ከምዚ ይብል። وقالوا هذه أنعام وحرث حجر لا يطعمها إلا من نشاء بزعمهم وأنعام حرمت ظهورها وأنعام لا يذكرون اسم الله عليها افتراء عليه سيجزيهم بما كانوا በቲ ንሳቶም ዝብልዎ፣ እዝን ከምዝን ዝኣመሰለ ጥሪትን ምህርትን ኩልኩላት ሓራም እየን፣ ብዘይካቲ ንሕና ዘፍቀድናሉ ካብኡ ዝበልዖ የልቦን። ከምኡ እውን ዝባውንቶም ንመጽዓኛ፣ ንመወጥሒ ወይ ንኻልእ ዕዮታት ከገልግላ ዝተሓረማ ጥሪት ኣሎ። ከምኡ እውን ኣብ እዋን ማሕረድተን ስም ኣላህ ዘይተጠቕሰ ጥሪት ኣላ እናበሉ ኣንጻሩ ኣንጻር ኣላህ ይሕስዉ። ሱረቱል ኣንዓም። ባሒራ፣ ሳባያ፣ ወሲላን ሓምን እናተባህሉ ንዝጽውዕዎም እንስሳታት ንጣዖታቶም ብምውፋይ ናብ ኣላህ ከቕርቡሉ ዝሓስቡ እምነቶም ነበረ። ንጣዖት ዘወፍይዎ እንስሳ ድማ ኣብ ዝኾነ ኣገልግሎት ክውዕል ፍቑድ ኣይኮነን። ብመሰረት መግለጺ እቲ ውሩይ ጸሓፊ ታሪኽ ኢብን ኢስሓቅ፣ ባሒራ እትበሃል እታ ተባዕታይ ከይሓወሰት 10 ኣንስትዮ ኣግማል ብተኸታታሊ ዝወለደት ገመል ኮይና፣ ጓላ ንሳባህያ እያ። ዝኾነ ሰብ ነዛ ገመል እዚኣ ክኣስራ፣ ክጽዕና፣ ንጸምራ ክምቅዛን ክሓልባን ኣይፍቀድን። እንተተሓለበት ከኣ ንጻባኣ ክሰትዩ ዝፍቀዶም ኣጋይሽ ጥራሕ እዮም። ኩለን ንሳ ዝወለደተን ኣንስትዮ ኣግማል ንኣእዛን ድሕሪ ምጭዳድ ባሒራ ዝብል ስም ይወሃበን። ብኸምቲ ናይ ኣዲኤን ኣተሓሕዛ ድማ ይተሓዛ። ዋሲልያ እተባህለ ኸኣ ኣብ ሓምሻይ ናይ ጥንሲ ግዜ 10 ሻባናት ኣንስትዮ ኣባጊዕ ብተኸታታሊ ዝወለደት እያ። ዋሲልያ ዝወለደታ ሓዳሽ ውሉድ ተባዕታይ ክበልዕዎ ጥራሕ እዩ ዝፍቀድ። ሒማይ ተባዕታይ ገመል ኮይኑ ምስ ኣንስቲ ተዋሲቡ 10 ተኸታተልቲ ኣንስትዮ ኣግማል ዝወልድ እዩ። እዚ ገመል እዚ ክትውጥሖ፣ ክትጽዕኖ፣ ኣብ ዕለታዊ ኣገልግሎት ክተውዕሎን ፍቑድ ኣይኮነን። ነዚ ተግባራት ንምግላጽ ልዑል ኣላህ ከምዚ ይብል። ما جعل الله من بحيرة ولا سائبة ولا وصيلة ولا حام ولكن الذين كفروا يفترون على الله الكذب وأكثرهم لا يعقلون. ኣላህ ባሒርያ ወይ ሳባእያ ወይ ዋሲልያ ወይ ሓም እናበሉ ንዝፈጸምዎ ሕግታት ኣይገበረን። እንተኾነ ግዳ እቶም ከሓድያን ከምኡ እናበሉ ኣንጻር ኣላህ ሓሶታት ይምህዙ፣ መብዛሕትኦም ከኣ ኣየስተውዕሉን። ሱረቱል ማኢዳ። ልዑል ኣላህ ብተወሳኺ ከምዚ ይብል። قالوا ما في بطون هذه الأنعام خالصة لذكورنا ومحرم على أزواجنا وإن يكن ميتة فهم فيه شركاء سيجزيهم وصفهم إنه حكيم عليم. እቲ ኣብ ከብዲ እዘን ጥሪት ዘሎ ጻባ ወይ ዕሸል ንደቂ ተባዕትዮና ጥራሕ እዩ፣ ንደቂ ኣንስትዮና ኸኣ ሕሩም እዩ። ምዉት ኮይኑ እንተ ተወሊዱ ግና ሻቡ ኹላቶም ኣብኡ ብጽሒት ኣለዎም ድማ በሉ። ሱረቱል ኣንዓም። ኣብዚ ጉዳይ እዚ ኣብ ርእሲ እቶም ኣቐዲሞም ዝተጠቕሱ ካልኦት ተወሰኽቲ ዓይነታት ጥሪታት እውን ኣለዉ። ስዒድ ቢን ኣልሙሳይብ ብኣንጻሩ ከም ዝጠቐሶ፣ እቶም ጥሪታት ንናይ ሓሶት ኣማልኽቶም ዝተወፈዩ እዮም። ቅኑዕነቶም ኣብ ዝተረጋገጸ ሰሒሕ ሓዲስ ከም ዝጠቕሶ፣ እዚ ኣጉል ልምድታት ብዓምር ቢን ሉሐይ ከም ዝተማህዘ ነቢ መሓመድ ሰለላሁ ዐለይሂ ወሰለም ገሊጽዎ እዩ። ኣዕራብ ኣብ ከምኡ ዝነብሩሉ ዝነበሩ ምኽንያት እቶም ጣዖታት ናብ ኣላህ ከም ዘቕርብዎም ናብኡ ከም ዝመርሕዎምን ከም ዘማልድዎምን ምእማን እዩ። ነዚ ብዝምልከት ቅዱስ ቁርኣን ነቲ ንሳቶም ዝብልዎ ክጠቅስ ከሎ ከምዚ ይብል። ما نعبدهم إلا ليقربونا إلى الله زلفى إن ምእንቲ ናብ ኣላህ ከቕርቡና ጥራሕ ኢና እነምልኾም። ሱረት ዙመር። ከምኡ እውን ويعبدون من دون الله ما لا يضرهم ولا ينفعهم ويقولون هؤلاء شفعاؤنا عند الله. ከምኡ ድማ ብዘይካ ኣላህ ክጎድኦም ኮነ ክጠቕሞም ንዘይክእል ነገራት ይግዝኡ። እዚኣቶም ኣብ ኣላህ ኣማለድትና እዮም ድማ ይብሉ። ሱረቱል ዩኑስ። ካልእ ቅድሚ ኢስላም ዝነበረ መሬታዊ ልምዲ ኣዕራብ ምውርዋር ኣዘልም እዩ። ኣዘልም ክንቲት ዘይብሎም ፍላጼታት ኣሳሃም ኮይኖም ብሰለስተ ዓይነት የዳልውዎም ነበሩ። ሓደ እወ ዘመልክት፣ ካልኣይ ኣይፋል ዘመልክት፣ እቲ ሳልሳይ ከኣ ብዘይ ዝኾነ ምልክት ጥርሑ ዝተገድፈ ፍላጼታት እዮም። ኣብ እዋን መገሻን መርዓን ካልኦት ውሳኔ ዝሓቱ ዓበይቲ ጉዳያትን ከኣ ይጥቀሙሎም። ካብቲ ዝወርወርዎ እወ ዝብል ፍላጼ እንተወጺኡ፣ ነቲ ዝሓሰብዎ ይፍጽሙ። ኣይፋል ዝብል እንተወጺኡ ኸኣ፣ ንዝቕጽል ዓመት የሰጋግሩ። እታ ምልክት ዘይብላ ፍላጼ እንተወጺኣ ግና፣ ናብ ሓዲኡ ክሳብ ዝዓልቡ፣ ነቲ ወርወርታ ይቕጽልዎ። ምስ ማይን ዓስቢ ደምን ጋር ነብሲ ተተሓሒዙ ዝዝውተር ውርዋሬ ፍላጼታት እውን ነይሩ እዩ። ካባኹም እዩ፣ ካባና ኣይኮነን፣ ወይ መላቐስ ዝተዛመደ እዝኒ ዝብሉ ኣመራት ዘርእዩ ፍላጼታት ኣዘለማት እውን ነበረዎ። ዝተወልደ ዕሸል ብልክዕ ናብቱ ድዩ ኣይኮነን እንተተጠራጢሮም፣ ንመርወሪ ኣዘለም ብህያብ ዝወሃብ 100 ኣግማል ሒዞም ናብ ጣኦት ሃብል ይኸዱ። ምስቲ ቆልዓ ተተሓሒዙ ዝምስረት ዝምድና ኸኣ በቶም ዝውርወሩ ፍላጼታት እዩ ዝውሰን። ካብቲ ፍላጼ ካባኹም እዩ ዝብል እንተወጺኡ፣ ነቲ ቆልዓ ናይቲ ቀቢላ ምሉእ መንነት ይወሃቦ፣ ወይ ብኻልእ ኣዘራርባ ብልክዕ ወድታ ቀቢላ ምዃኑ ይእመን። ካባኹም ኣይኮነን ዝብል ፍላጼ እንተወጺኡ ድማ፣ እቲ ቆልዓ ምሉእ ኣባልነት ቀቢላ ኣይወሃቦን። ኣብ ክንድኡ ከም ሓላፊ በዓል ኪዳን እታ ቀቢላ ይውሰን። እቲ ሙልሱቕ ዝብል ፍላጼ እንተወጺኡ ግና፣ ኣባልነት ሓረግ ዘርኢ ኣይወሃቦን። ከም በዓል ኪዳንን ቀቢላን ኣይውሰድን፣ ደረጅኡ ግን ይሕለወሉ። እዚ ልምዲ እዚ ምስ ተግባራት ቁማር ወይ ድማ ምቁማር እውን ዝመሳሰል እዩ። ብመንገዲ ውርውር ፍላጼታት ኣዘለም ዝተሓርደ ኣግማል፣ ስጋታተን ክማቐሉ ኣብ ዝደልይሉ እዋን ብጉዚታት ምስ ከፋፈልዎ፣ ረባሕ ወይ ከኣ ባዶ ዝብል ፍላጼታት ወርዊሮም ዕጫ ይገብሩ። ረባሕ ዝብል ፍላጼ ዝወጸሉ ሰብ ካብቲ ስጋ ሒዙ ይኸይድ። ብኣንጻሩ፣ ባዶ ዝብል ፍላጼ ዝወጸሉ ሰብ ጥራሕ ኢዱ ይኸይድ፣ ወይ ድማ ዋጋ እቲ ስጋ ባዕሉ ከፊሉ ይወስዶ። ኣብ ዘረባታት ጠንቆልቲ፣ ነገር ጸሓፍቱን ቆጸርቲ ከዋኽብትን ዝነበሮ እምነት እምበዛ ልዑል ነበረ። ብዓረበኛ ኣልካሃን ተባሂሉ ዝፍለጥ፣ ኣብ መጻኢ ዝኽሰቱ ፍጻሜታት ዝፈልጥ ውልቃዊ ምስጢራዊ ዝቃላዕ ሓበሬታ ዘስንቕዎ ኣጅናን፣ ጋኔናት መሳርሕቲ ከም ዘለዎ ዝእመነሉ ሰብ እዩ። ንዕኡ ብዘይ ምውልዋል ይኣምኑሉን ይሰምዕዎን። ዓራፍ ዝበሃል ከኣ መለኮታዊ ሓይሊ ከም ዘለዎ ዝእመነሉ፣ ካብቲ ሓበሬታ ደልዩ ናብኡ ዘምጽእ ሰብ ዝዛረቦ ዘረባታት ተመርኪሱን ንጠንቅን ሳዕቤንን ናይቲ ፍጻሜ ብምምርማር፣ ዝተሰርቀ ንብረትን ቦታን ከም ዝፈልጥ፣ ኮብሊሉ ካብ ቦትኡ ዝተሰወረ እንስሳ ብልክዕ ኣበይ ከም ዝርከብ ከም ዝፈልጥ ዝዛረብ ሰብ እዩ። ኣዕራብ ኣብ ከምዚኦም ዝኣመሰሉ ሰባት እውን ልዑል እምነት ነበሮም። ኣልሙንጂሚን ዝበሃሉ ድማ ቆጸርቲ ከዋኽብቲ ኮይኖም ንዑደት ከዋኽብቲ ብምቕማር፣ ንምንቅስቓሶቶም ብምዕዛብ ኣብ መጻኢ ዝኽሰቱ ፍጻሜታት ዝትንበዩ እዮም። ነቲ ብኣኣቶም ዝወሃብ ሓበሬታ ምእማን ኣብ ከዋኽብቲ ከም ምእማን እዩ ዝሕሰብ። ብሰንኪ ኣቀማምጣ ናይዚ ኮኾብ እዚ እዩ ዝናብ ሃሪምና እናበሉ እውን ይዛረቡ ነበሩ። ብፋል ምእማን ዝውቱር ልምዲ ኣዕራብ ነበረ። ካብ መዓልታት ኣዋርሕን ካብ እንስሳታት ንገሊኦም ፋል ከም ዝሕብሩ ይኣምኑ። ሩሕ ናይ ዝተቐትለ ሰብ ሕኒኡ ክሳብ ዝፍደ ብሰላም ከይዓረፈት ኣብ ጸምጸም በረኻ ከም እትዝንቢ እውን ይመስሎም ነበረ። ማሪዕ ብዘይ መጠን ዝውቱር ካብ ምንባሩ ዝተላዕለ ንሓንቲ ዓጋዜን ወይ ዑፍ ምስ ኣብረርዋ ወይ ምስ ኣሰጓጉዋ ንሸኽነኽ የማን እንተኸይዳ ውጥናቶም ቅኑዕ ምዃኑ ሓሳብ ልቦም ከም ዝሰመረን ይኣምኑ። ንሸነኽ ጸጋም እንተኸይዳ ግና ሓሳባቶም ካብ ምትግባር ይቑጠቡ። ቅድሚ ምምጻእ እስልምና ዝነበሩ ኣዕራብ፣ ዋላ እኳ ኣብ ኣጎል እምነታት ማሪትን ዝተቋማጥዑ እንተነበሩ፣ ንሃይማኖት ኢብራሂም ምሉእ ብምሉእ ኣየጥፍእዎን። ገለ ዓቂቦሞ ዝጸንሑ ልምድታት ነበሮም። ካብኡ ንምጥቃስ፣ ነታ ቅድስቲ ቤት ክብሪ ምሃብ፣ ኣብ ዙርያኣ ምዛር፣ ጥዋፍ ምግባር፣ ሓጅን ዑምራን ምፍጻምን ኣብ እምባ ዓረፋይን ሙዝደሊፋ ደው ምባልን የጠቓልል። ኣቐዲሙ ከም ዝተጠቕሰ፣ እዚ ብሃይማኖት ኢብራሂም ዝነበረ ክኸውን ከሎ፣ ምስ ንውሓት ግዜ ባዕሎም ዘተኣታትዎ ተወሰኽቲ ልምድታት ከኣ ነበርዎ። ንኣብነት፣ ቁሬሽ፣ ንሕና ደቂ ኢብራሂም ዋናታት ሓረም፣ ቅዱስ ቦታን ሓለውታ እታ ቅድስቲ ቤትን ሰፈርቲ ማካን ምዃንና፣ ክንዲ ናትና ደረጃን መሰልን ዝግብኦ ዝኾነ ነገድ ዓረብ የለን ካብ ዝብል ምጉቶም ብምብጋስ፣ ንገዛእ ርእሶም ኣልሑሙስ እናበሉ ይጽውዕዎ ነበሩ። በዚ ምኽንያት ኣብ ወቕቲ ሓጅ፣ ሕጃ፣ ምስ ዝተጨቓጨቐ ህዝቢ ተሓዋዊሶም ናብ እምባ ዓረፋ ከይከዱ ኣብ ሙዝደሊፋ የቋርጹ ነይሮም። እዚኣ እያ ቅዱስ ቁርኣን ንዑ ትጠቅስ እያ። ሽዑ ካብቲ ኩሉ ሰብ ዝነቕለሉ ቦታ ነቐሉ። ሱረት ኣልበቐራ። ካልእ ሱር ካብ ዝሰደደ ልምድታቶም፣ ኣባላት ኣልሑሙስ ቁሬሽ ወግዕታት ሓጅ ንምፍጻም ኣብ ኩነት ኢሕራም ዝተቐደሰ ኲናት ሓጅ ኣብ ዝኣትወሉ ግዜ፣ መብሰሊ ጸብሒ ዝኸውን ንቑጽ ርግኦ ወይ ጠስሚ ኣይበልዑን። ብጸምሪ ገመል ኣብ ዝተሰርሐ ድኳን ኣይኣትዉን ወይ ኣየጽልሉን። ከጽልሉ እንተኾይኖም ድማ፣ እቲ ዘጽልሉሉ ቦታ ብሕጡብ ዝተሰርሐ ክኸውን ኣለዎ። ነቲ ኣብ እዋን ሓጅን ዑምራን ሒዞሞ ዝመጹ መግቢ፣ ብዘይካ ማካውያን ካብ ካልእ ከባቢታት ዝመጹ ሓጀጅቲ ክበልዕሉ ኣይፍቀድን። ማካውያን ዘይኮኑ ሓጀጅቲ በቲ ኣልሑሙስ ዝህብዎም ክዳውንቲ ጥራሕ ጥዋፍ ክገብሩ እንተዘይረኺቦም ግና፣ ሰብኡት ብዘይ ዝኾነ ክዳን ጥራሕ ነብሶም ኮይኖም ኣብ ዙርያ ኣልካዕባ ክዞሩ፣ ደቂ ኣንስትዮ ኸኣ ኣብ ኣካላተን ንእሽተይ ጨርቂ ጥራሕ ደርብየን ኣቢለን ዳርጋ ጥርሐን ክዘራ ይፍቀደን። ነዚ ብዝምልከት ልዑል ኣላህ ከምዚ ይብል። يا بني آدم خذوا زينتكم عند كل مسجد. ኦ ደቂ ኣዳም፣ ስልማትኩም፣ ንጹህ ክዳውንትኹም ኣብ ኩሉ መስገዲ ቦታታት ልበሱ፣ ተኸደኑ። ሱረት ኣልኣዕራፍ። ሓደ ወዲ ማካ ዘይኮነ ሓጃጅ ወይ ሓጃጅት ክዳና ከየውጸት ጥዋፍ እንተገይሮም፣ ናይ ሓጂ ዑደቶም ምስ ወድኡ ንክዳውንቶም ይድርበይዎ። ዝኾነ ሰብ ክለብሶ ድማ ኣየፍቅዱን። ኩነታት ኢሕራም ኣብ ዝኣትወሉ እዋን ናብ ኣባይቶም ብምእታው ኣፍ ደገታት ኣይኣትዉን። ኣብ ክንዲኡ ብድሕሪ ገዛ ብሑጓ ኹዒቶም መእተዊ ይገብሩሎም፣ ብእኡ ሰሊኾም ይኣትዉ። ከምኡ ምግባር ድማ መርኣያ ጽድቅን ፍርሂ ኣላህን ይሓስብዎ ነበሩ። ቅዱስ ቁርኣን ነዚ ልምዲ እዚ ከምዚ ብምባል ይኽልክሎ። وليس البر بأن تأتوا البيوت من ظهورها ولكن البر من اتقى وأتوا البيوت من أبوابها واتقوا الله لعلكم تفلحون. ብሑጋ ናብ ኣባይቲ ክትኣትዉ ቅኑዕ ሰናይ ግብሪ ኣይኮነን። የግዳስ ሰናይ ግብሪ መለለዪ ሓደ ንኣላህ ዝፈርህ ሰብ እዩ። ስለዚ ናብ ኣባይቲ ብኣፍ ደገታቶም እተዉ፣ ምእንቲ ክትዕወቱ ድማ ንኣላህ ፍርሁ። ሱረቱል በቐራ። ቅድሚ ምምጻእ እስልምና ዝነበረ ሃይማኖታዊ ህይወት ህዝቢ ዓረብ እምበኣር ነዚ ይመስል። ሽርክ፣ እምነት ብዙሓት ኣማልኽቲ፣ ኣምልኾ ጣዖትን ማሪትን። በዚ ምኽንያት ኣይሁድነት፣ ክርስትና፣ ሃይማኖት ማጁስን ሳባን ናብ ህዝቢ ዓረብ ክኣቱ ቀሊል መንገዲ ረኺቡ። ፍልሰት ኣይሁዳውያን ካብ ፍልስጤም ናብ ምድሪ ዓረብ ብኽልተ ገጻት እዩ ሓሊፉ። እቲ ቀዳማይ፣ ባቢሎናውያን እስራኤላውያን ንፍልስጤም ወሪሮም ንቤት መቕደስ ብምዕናው ጸቕጢ ፈጢሮም እሞ፣ ኣብ ትሕቲ መሪሕነት ንጉስ ቡክታናስራ ንዝበዝሑ ካብኣቶም ማሪኾም ናብ ባቢሎን ወሰድዎም። ብ587 ቅድሚ ልደት ገለ ኣይሁዳውያን ካብ ክፋል ፍልስጤም ናብ ምድሪ ሕጅዚ ፈሊሶም ኣብ ሰሜናዊ ከባቢታት ሰፈሩ። ካልኣይ ገጽ ፍልሰት ኣይሁዳውያን ምስ ወራር ሮማናውያን ንምድሪ ፍልስጤም እዩ ዝጅምር። ኣብ መበል 70 ቅድሚ ልደት ኣብ ትሕቲ መሪሕነት ቡጥሳ ሮማውያን ንሓይልታት ንፍልስጤም ምስ ተቋጻጸሩ፣ ኣይሁዳውያን ብማዕበላዊ ብዝሒ ናብ ሕጅዚ፣ ይስራ፣ መዲና፣ ከይበርን ታይመንን ተሰደዱ። ኣብኡ ንብዙሓት ቀቢላታት ኣዕራብ ናብ ሃይማኖቶም ቀየርዎም። ኣይሁዳውያን ኣብ ትሕቲ ብስደት ዝኣተዉ ዓድታት ዕርድታቶምን ገንብታቶምን ሃኒጾም ኣብ ገጠራት ክቕመጡ ጀመሩ። ቅድሚ ምምጻእ እስልምና፣ ኣይሁዳውነት ኣብ ፖለቲካዊ ህይወት ናይቲ ዞባ ዓቢ ተራ ነበሮ። ኢስላም ኣብቲ ከባቢ ኣብ ዝተቐልቀለሉ እዋን ሓያለ ፍሉጣት ኣይሁዳውያን ቀቢላታት ኣብኡ ሰፊረን ነበራ። ካብኣተን ቀቢላ ከቢር፣ ኣልሙስጠሊቕ፣ ኣንደር፣ ቁረዛይን ቀይኑቅዕን ክጥቀሱ ይኽእሉ። ኣስታት 20 ዝኾኑ ቀቢላታት ኣይሁድ ናብ ያስሪባ ከም ዝፈለሱ ኸኣ ኣሰሙድሂ ይጠቅስ። ሃይማኖት ኣይሁድ ብመንገዲ ኣስዓቢ ከርብ ዝተባህለ ሰብ እዩ ናብ የመን ዝኣተወ። ንሱ ንውግእ ናብ ያስራብ ክኸደሉ ኣብ ዝነበረ እዋን ኣይሁድነት ተቐበለ። ንህዝቢ የመን ኣይሁድነት ዝሰብኩ ክልተ ኣይሁዳውያን ካህናት ደቂ ቢን ቁሬዝያ ሒዙ ድማ ናብ የመን ተመልሰ። በዚ ኣጋጣሚ እዚ ኣይሁድነት ኣብ የመን ከስፋሕፍሕ ልሙዕ ባይታ ረኸበ። ድሕሪ ሞቱ የሱፍ ዘ ነዋስ ዝተባህለ ወዱ ስልጣን ስለ ዝሓዘ ንክርስትያንን ናሳራን ብኣስገዳድ ናብ ኣይሁድነት ንምቕያር ተላዕለ። ንዓኣቶም ወተሃደራዊ መጥቃዕትታትን ወሪሩ ብምሓዝን ኣይሁድነት ክቕበሉ ኣዘዞም። ንትእዛዙ ምስምማዕ ምስ ኣበዩ ዓቢ ጋህስታት ሓዊ ኲዒቱ ኩሎም ሰዓብቲ ክርስትያናት ኣብኡ ተወራዊሮም ከም ዝቃጸሉ ገበረ። ብገምጋም ካብ 20 ክሳብ 40 ሽሕ ዝኾኑ ክርስትያን ድማ ብጃምላ ሃለቑ። እዚ ፍጻሜ እዚ ብጥቅምቲ 523 ቅድሚ ልደት ዘጋጠመ እዩ። ቅዱስ ቁርኣን ንገለ ክፋል ናይቲ ዛንታ ኣብ ሱረቱል ቡሩጅ ይትርኾ። ክርስትና ንፈለማ እዋን ናብ የመን ዝኣተወ ምስ ምትእትታው ሮማናውያን ገዛእትን ወራር ሓበሻውያን እዩ። ኣቢሴናውያን ሓበሻውያን ካብ 340 ድሕሪ ልደት ክሳብ 378 ድሕሪ ልደት የመን ገዝኡ። እቲ ኣብኡ ዝጸንሕሉ ግዜ ነዊሕ እኳ እንተዘይኮነ፣ ሃይማኖት ክርስትና ንምስፍሕፋሕ ግና ኣበርቲዖም ከም ዝሰርሑ እዩ ዝግለጽ። ኣብቲ እዋን እቲ ታሚዮን ዝተባህለ ሚስዮናዊ ክርስትያን ናብ ኒጀርን ብምእታው ክርስትና ክሰብኽ ጀመረ። ከም ሰብ እሙን፣ ንዕላምኡ ዝተወፈየ ምዃኑ ምስ ረኣዩ፣ ብስነ ምግባሩ ተመሰጡ። ንጻውዒቱ ብእውንታ ብምምላስ ድማ ክርስትና ክቕበሉ ጀመሩ። ዘንዋስ ኣብ ልዕሊ ክርስትያን ኒጀርን ግፍዕታትን ድሕሪ ምፍጻሙ፣ ብ525 ድሕሪ ልደት ኣቢሴናውያን ዳግማይ ናብ የመን ተመልሱ። ኣብዚ ግዜ እቲ ገዛኢ የመን ዝነበረ ኣብርሃም ኣልሸረም ሃይማኖት ክርስትና ንምስፍሕፋሕ ብሓይሊ ወኒ ተንቀሳቐሰ። ዓቢ ቤተ ክርስቲያን ካቴድራል ብምህናጽ የመናዊ ኣልኻዕባ ክብል ሰየመ። ቀንዲ ዕላምኡ ነቲ ኣብቲ ኣብ ማካ ትርከብ ቅድስቲ ቤት ወይ ኣልካዕባ ዝግበር ንግደት ቃፍላያት ኣዕራብ ጨውዩ ናብ የመን ንምጥምዛዝ ነበረ። ኣብርሃ ብኡደው ኣይበለን። ነታ ኣመና ቅድስቲ ዝኾነት ቤት ኣላህ ንምድምሳስ ፈተነ። እንተኾነ ግዳ ገና ሽትኡ ከይወቕዐ ልዑል ኣላህ መጥቃዕቱ ፈነወሉ። ናይዛ ዓለምናን ናይታ ተማጻኢት ዓለምን መሃርን ኣብነትን ኮኑ። ቀቢላታት ቃስን ተቕቢልን ጣኢን ሒደት ሕሜራውያን ነጋውስን ምስ ንግስነት ሮማ ዝዳወቡ ቀቢላታት ክርስትያና ተቐበሉ። ማጁስነት ኣብቶም ምስ ሃገረ ፋርስ ዝዳወቡ ቀቢላታት ኣዕራብ፣ ማለት ኣብ ዒራቕን ባሕረይን፣ ኣልኣሕሳን፣ ገለ ከባቢታት ገምገም ውሽመጥ ዓረብን ውሩይ ሃይማኖት ነበረ። ኣብ እዋን ወራር ፋርሳውያን ሓደ ሓደ የመናውያን እውን የዘውትርዎ ምንባሮም ይግለጽ። ኣብ ዒራቕ ዝተኻየዱ ኣርኪኦሎጂካዊ ኩዕቶታት ከም ዘነጽርዎ፣ ሳባዊ እምነት ኣብ ህዝብታት ካልዳውያን፣ ኣልካሊድዩን፣ ዝውቱር ነበረ። ኣብ ምድሪ ሻምን የመንን እውን ዝሰዓበ ህዝቢ ምንባሩ ይግለጹ። ምስ ምምጻእ ኣይሁድነትን ክርስትናን ግና ሳባዊ ሃይማኖት እናጠፍአ ኸደ። ኣብ መንጎ ማጁሳውያን እናተቐመጡ ንሳባዊ እምነቶም ዝዓቀቡ ወይ እውን ኣብኣቶም ምስ ማጁሳውያን ዝጓራበቱ ዒራቓውያን ውሽመጥ ዓረብን ምቕጻሉ ይንገር። ሃይማኖታዊ ኩነታት ኣዕራብ። ቀቅድሚ ምምጻእ እስልምና ዝነበረ ሃይማኖታዊ ኩነታት ኣዕራብ እምበኣር ነዚ ኣቐዲሙ ዝተጠቕሰ ይመስል። ጽልዋ ናይቲ ኣብቲ እዋን ዝነበረ ሴምያዊ ምንጪ ዝነበሮ ሃይማኖት ድሩት ነይሩ ጥራይ ኢልካ ዳርጋ ኣይነበረ እውን ክበሃል ይከኣል። እቶም ኣብ ብዙሓት ኣማልኽቲ ዘምልኹ ዝነበሩ ሰባት ሙሽሪኪን ንስለ ዘረባ ጥራሕ ንሃይማኖት ኢብራሂም፣ ንነቢ ኣብርሃም ከም ዝኽተሉ እኳ ዝገልጹ እንተነበሩ፣ ብግብሪ ግና ካብቲ መሰረታዊ ሕግታቱ ዝረሓቑን ኣብ ክፋእን ዘይተመኣዛዝነትን ዝተቋማጥዑ ነበሩ። ብኣንጻሩ፣ እቲ ብሰንኪ ብድንቁርናን ፍርሕን ዘማዕበልዎ ኣጉል እምነታት፣ ንሃይማኖታዊ፣ ማሕበራውን ፖለቲካውን ህይወት መላእ ምድሪ ዓረብ ክሓማምሶ ኢና እንዕዘብ። ኣይሁድነት ናብ ፍንፉን ኣምሰለይነትን ኩልንትናዊ ዕብላለ ጥራሕ ተቐየረ። ካህናት ኣይሁድ ካብቲ ሓቀኛ ጎይታ ንላዕሊ ጎይቶት ኮይኖም ክረኣዩ ደለዩ። ብሃይማኖት ኣሳቢቦም ንሰባት መለኹ። ዝወቕሶም፣ ኣንጻሮም ዝተዛረበ ወይ ንእሽተይ ሓሳብ ዝሃበ ናብ ፍርዲ ኣቕሪቦም፣ ሃሙን ቀልቡን ሃብቱን ስልጣኑን ኣብ ምኽዕባት ጥራይ ተሓጽረ። ብዘይካ ውልቃዊ ድሌቶም ክሕደትን ክፉእን እንተስፋሕፍሑ ዕጥጥ ከም ዘይብሎም ብግብሪ ረኣዩ። ሃይማኖት ክርስትና እውን እንተኾነ፣ ካብቲ ነቢ ዒሳ፣ የሱስ፣ ዝሰብኮ ኣምልኾ ሓደ ኣላህ ሃውቲቱ ማዕጾታት ንእምነት ብዙሓን ኣማልኽቲ ኣርሓወ። ሴማዊ ምንጪ ዝነበሮ ሃይማኖት ኢልካ ንምእማኑ ክሳዕ ዘሸግር ተቐየረ። ክርስትና ከም ሃይማኖት ዒሳ፣ የሱስ ኮነ ሃዋርያቱ ዘየስተምሃርዎ ሓድሽ ምህዞ ሰባት ስለ ዝተሓወሶ፣ ፈጣሪ ሰብ ይኸውን፣ ኣምላኽ ይኸውን ዝብል ዘደንጽውን ጉዳም ኢልካ ጥራሕ ዝሓለፍን ምድብላቓት ተወሰኹ። ገለገለ ኣዕራብ ነቲ ሃይማኖት ዝተቐበልዎ ብሰሪ እምነቱ ተመሲጦም ዘይኮነስ፣ ኣብቲ ልሙድ መነባብሮኦም ዝኾነ ጽልዋን ምትእትታውን ስለ ዘይነበሮ ጥራሕ እዩ። ካብዚ ሕጂ ክሳብ ዝጠቐስናዮ ሃይማኖት ወጻኢ ካልእ ሃይማኖት ዝነበሮም ኣዕራብ ኣስማቱ ዳእ ይፈላለ እምበር፣ ኩሉ ብእምነት ብዙሓን ኣማልኽቲ ሽርክ ዝተሰረተ እዩ። ዝምባሌኦም፣ ሰረት እምነቶም፣ ወግዕታቶምን ልምድታቶምን ካብቲ ናይ ሙሽሪኪን ኣማልኽቲ ብዙሓት ኣምለኽቲ ፈሊኻ ዝረአ ኣይኮነን። ማሕበራዊ ቁጠባ ኩነታት ኣዕራብ ቅድሚ ኢስላም። ንሃይማኖታውን ፖለቲካውን ህይወት ኣዕራብ ድሕሪ ምርኣይ፣ ብዛዕባ ኣብቲ እዋን ዝነበረ ማሕበር ቁጠባ ስነ ምግባር ኩነታት ምዝራብ ኣገዳሲ እዩ። ማሕበራዊ ህይወት ኣዕራብ። ማሕበረሰብ ዓረብ ብዝተፈላለየን ዝተረሓሓቐን ማሕበራዊ ደረጃታት ዝነብርዎ ሕውስወስ ሕብረተሰብ እዩ። ኣብቶም ብኣል ኣሸረፍ ዝፍለጡ ጭዋታት ወይ ልኡናን ሕብረተሰብ ዓረብ ዳርጋ ደረጃ ደቂ ኣንስትዮ ዝለዓለ ነበረ። ጓል ኣንስተይቲ ዓቢ ግምት ዝወሃባ ናጽነትን ተሰማዕነትን ኣብ ርእሲ ምውናን፣ ንሳ ትህቦም ውሳኔታት ብዘይውልውል ኣብ ግብሪ ይውዕል ነበረ። ኣመና ልዑል ኣኽብሮት ስለ ዝወሃባ፣ ንሓለዋኣ ወይ ምእንታኣ ክብራ ኲናት ክለዓል ደም ክፋሰስን ተኽእሎ ዓቢ እዩ። ጽልዋኣ ኣዝዩ ዓቢ ካብ ምንባሩ ዝተላዕለ፣ ኣብ መንጎ ቀቢላታት ውግእ ክንቀሳቐስ ወይ ድማ ብኣንጻሩ ሰላም ክተስፍን ዘኽእላ ተሰማዕነት ነበራ። እዚ ይኹን ደኣ እምበር፣ ኣብ ኩሎም ሕብረተሰብ ዓረብ ስድራ ቤታዊ ስርዓታት ብደቂ ተባዕትዮ ዝተላዕለ ኣባታዊ እዩ። ክንዲ ዝኾነ፣ ቃል ኪዳን ኣሲራ ሓዳር ክትገብር ንሰብኣያ ዝወሃቦ ሕጋዊ ሞግዚነት ጥራሕ እዩ። ብኻልእ ወገን፣ ማዕረ ማዕረ እቲ ጽዩፍ ዝኸተተ ዕቡድ ሕብረተሰብ፣ ኣብ ምንዝርናታትን ኣነዋሪ ተግባራትን ዝተቋማጥዑ ወገናት እውን ነበሩ። ዒሻ ብምጥቃስ፣ ኣልቡኻሪን ካልኦትን ኣብ ዘመሓላለፍዎ ሓዲስ፣ ቅድሚ ትንሳኤ እስልምና፣ ማለት ኣብ ዘበነ ድንቁርና፣ ኣርባዕተ ዓይነት መውስቦ ነበሩ። ንሳቶም ከኣ፣ እቲ ቀዳማይ ምስዚ ናይ ሕጂ ኣገባብ ዝመሳሰል እዩ። ንሱ ድማ፣ ሓደ ሰብ ክምርዖ ምስ ዝደሊ፣ ነቦኣ ወይ ሞግዚት ናይታ ንመውስቦ ዝመረጻ ጓል ኣንስተይቲ ይሓትት። እቲ ሕቶ ተቐባልነት እንተረኺቡ፣ መጠን ገዝሚ ወሲኖም ነታ መርዓት ይህብዋ። እታ ካልኣይቲ ዓይነት ከኣ፣ ሓደ ሰብኣይ ሰበይቱ ካብ ወርሓዊ ጽግያታ ምስ ነጽሀት፣ ድቂ ክሳብ እትሕዝ ምስ ካልእ ሰብኣይ ከይዳ ክትቅመጥ ይሰዳ። ጥንሲ ሒዛ ከይተመልሰት ከኣ ፍጹም ኣይቀርባን እዩ። ምጥናሳ ምስ ኣረጋገጸ ግና፣ እንተደለየ ምስኣ ጾታዊ ርክብ ክፍጽም ይኽእል። ሳልሳይ፣ ብዝሖም ትሕቲ 10 ዝኾኑ ሰብኡት ምስ ሓንቲ ሰበይቲ ጾታዊ ርክብ ይፍጽሙ እሞ፣ ጠኒሳ እንተወሊዳ፣ ነቶም ምስኣ ጾታዊ ርክብ ዝፈጸሙ ሰባት ልኢኻ ኣብ ቅድሚኣ ደው ተብሎም። እቲ ጉዳይ ልሙድ ተርእዮ ስለ ዝኾነ፣ ንጻውዒታ ነጺጉ ዘድሓርሕር ወይ ዝተርፍ ሰብኣይ የለን። ተጠርኒፎም ናብ ቤታ ምስ መጹ፣ ናብዚ ዝተጸዋዕኹምሉ ጉዳይ ድሮ ፈሊጥኩሞ ኣለኹም ትብሎም እሞ፣ ካብኣቶም ባህ ንዝበላ ሰብ ብኢዳ እናመልከተት፣ "እዚ ውላድካ እዩ፣ እዚ ቖልዓ እዚ ናትካ እዩ" ትብሎ። እቲ ዝተጠቕሶ ሰብኣይ ብዘይ ዝኾነ ተቓውሞ ነቲ ህፃን ከም ውላዱ ይቕበሎ። ራብዓይ፣ ብዙሓት ሰብኡት ምስ ሓንቲ ኣመንዝራ ጾታዊ ርክብ ይፍጽሙ። ንሳ እትነጽጎ ዝኾነ ሰብ የለን። ምስ ዝመጻ ሰብ ጾታዊ ርክብ ትገብር። ከምኣተን ዝኣመሰላ ደቂ ኣንስትዮ ንዝኾነ ሰብ ንምዕዳም ምልክት ክኾና ኣፍ ኣፍ ደገ ቤተን ባንዴራ ይተኽላ። እታ ኣመንዝራ እንተጠኒሳ ነቶም ምስኣ ዝተረኽቡ ደቂ ተባዕትዮ ተእክቦም። ጠንቋሊት ጸዊዓ ኣቦ እቲ ህፃን መን ምዃኑ ትሕብሮም። እቲ ዝተረቑሐ ሰብኣይ ነቲ ህፃን ብዘይተቓውሞ ከም ውላዱ ይቕበሎ። ነቢ መሓመድ ሰለላሁ ዐለይሂ ወሰለም ካብ ልዑል ኣላህ ተላኢኹ ምስ መጸ፣ ነቲ ኣብ ዘበነ ድንቁርና ልሙድ ዝነበረ ኣገባባት መውስቦ ምሉእ ብምሉእ ሰረዞ። ኣብ ክንድኡ እዚ ሕጂ ዝፍጸም ዘሎ ኢስላማዊ ኣገባብ መርዓ ወይ መውስቦ ኣተኣታተው። ከም ልሙድ ሰብኡት ንኲናት ኣብ ዝወፍርሉ እዋን ደቂ ኣንስትዮ ናብቲ ዓውዲ ኲናት ምስኣቶም ሓቢረን ብምኽያድ የሰንዮም ነበራ። እቶም ኣብ ኲናት ዝተዓወቱ ኸኣ ምስኣተን ቀይዲ ዘይብሉ ፍንው ጾታዊ ርክብ ይፍጽሙ። ካብኣተን ዝውለዱ ቈልዓ ግና ብሓላፍነት ዝቕበሉ ኣካል ስለ ዘየለ፣ ሙሉእ ዕድሚኦም ዘስተማቕርዎ ስቅያት ሒዞም እዮም ዝውለዱ። ቅድሚ ምምጻእ እስልምና ዝነበረ ኣዕራብ ኣብ ብዝሒ ዘተኣታትዎ ኣንስቲ ገደብ ኣይነበሮምን። ኣብ ቁጽሪ ጥራሕ ዘይኮነስ ኣብ ዓይነት ናይተን ዝምርዓወን ደቂ ኣንስትዮ እውን ጸገም ነበሮም። ንኣብነት ሓደ ሰብ ንኽልተ ኣሕዋት ኣዋልድ ኣብ ሓደ እዋን ክምርዓወን ከም ነውሪ ይሕሰብ ኣይነበረን። ካብዚ ሓሊፉ ሰይቲ ዝሞተ ኣቦኦም ወይ ኣቦኦም ንዝፈትሓ ሰበይቲ ክእትዉ ከም ጽዩፍ ኣይቆጽርዎን ነበሩ። ولا تنكحوا ما نكح آباؤكم من النساء إلا ما قد سلف إنه كان فاحشة ومقتا وساء سبيلا. حرمت عليكم أمهاتكم وبناتكم وأخواتكم وعماتكم وخالاتكم وبنات الأخ وبنات الأخت وأمهاتكم اللاتي أرضعنكم وأخواتكم من الرضاعة وأمهات نسائكم وربائبكم اللاتي في حجوركم من نسائكم اللاتي دخلتم بهن، فإن لم تكونوا دخلتم بهن فلا جناح عليكم وحلائل أبنائكم الذين من أصلابكم وأن تجمعوا بين الأختين إلا ما قد سلف إن الله كان غفورا رحيما. ከምኡ ድማ ካብ ደቂ ኣንስትዮ ብዘይካቲ ድሮ ዝሓለፈ ድሕሪ ሕጂ ምስኣተን ምስ ኣቦታትኩምን ዝተዋሰብዎን ደቂ ኣንስትዮ ኣይትዋሰቡ። ብርግጽ ንሱ ነውሪ፣ ኣዝዩ ኣጸያፍን ሕማቕ መንገድን እዩ። ንመውስቦ ክልኩላት ዝኾንኩም ኣዴታትኩም፣ ዝወለድኩሞም ኣዋልድኩም፣ ኣሓትኩም፣ ኣሞታትኩም፣ ሓትነታትኩም፣ ደቂ ሓወቦኹም፣ ደቂ ሓትነኹም፣ ኣብ ግዜ ዕሸልነትኩም ዘጥበዋኹም ኣዴታትኩም፣ ናይ ጡብ ኣሓትኩም፣ ሓማውትኹም፣ ኣብ ትሕቲ ሞግዚትነትኩም ዝርከባ ኣዋልድ ዝተረኸብኩመን ኣንስትኹም፣ ዘይተረኸብኩመን እንተኾንኩም ግና ብሞት ምስ ዝፍለያኹም ወይ ምስ እትፈትሕወን ንኣዋልደን እንተኣእተኹም ሓጢኣት የብልኩምን። ከምኡ እውን ኣንስትቶም ዝወለድኩሞም ደቅኹም ብዘይካቲ ኣቐዲሙ ዝተፈጸመ ኣብ ሓደ እዋን ንኽልተ ኣሓት ብምውሳብ ክትሓዝ እውን ሓራም እዩ። ብርግጽ ኣላህ ወትሩ መሓርን ርህሩህን እዩ። ሱረቱል ኒሳ። ሰበይቲ ብኹሉ እንትንኡ ካብ ዘይጠዓመ ሓዳር ብፍትሕ ክትፈላለ ምስ እትደሊ ዓቕምን ክእለትን ኣይነበራ። ፍትሕ ሙሉእ ብሙሉእ ኣብ ትሕቲ ሰብኣይ ዝኣተዎ ስልጣን ነበረ። ብዘይካ ኣብ ሒደት ብርእሲ ክብሮም ዝግደሱ ደቂ ተባዕትዮን ደቂ ኣንስትዮን ዝሙት ኣብ መላእ ምድሪ ዓረብ ዝውቱር ነበረ። ዝያዳተን ናጻ ደቂ ኣንስትዮ ኣልሓራኢ ኸኣ እተን ባራዩ ኣልኢማ ኣብ ምንዝርና ዝተዋፈራ ነበራ። ብሓፈሽኡ ክረአ ከሎ ግና ኩሎም ናይቲ እዋን ሰባት ኣብ ብዕልግናን ምንዝርናን ዝተቋማጥዑ ነበሩ። ኣቡ ዳውድ ኣብ ዘመሓላለፎ ሓዲስ፣ ሓደ ሰብኣይ ኣብ ቅድሚ ነቢ መሓመድ ደው ኣበለ እሞ፣ "ኦ ነቢ ኣላህ፣ እቲ ቆልዓ ኣብ ዘመነ ድንቁርና ምስ ኣዲኡ ብዝገበርክዎ ዝሞት ዝወለድክዎ ወደይ እዩ" በሎ። ነቢ መሓመድ ሰለላሁ ዐለይሂ ወሰለም ከምዚ ብምባል መለሱሉ፣ ደጊም ጉዳይ ዘመነ ድንቁርና ሓሊፉ እዩ። ቅድሚ ትንሳኤ እስላም ብዝተፈጸመ ጉዳይ ምሕባእ ኣይግባእን። ኣብ ገዛእ ዓራትካ ተጠኒሱ ዝተወልደ እዩ ውላድካ። ዕጫ ዘማዊ ኸኣ ውርደት እዩ። ምስዚ ጉዳይ እዚ ብምትሕሓዝ ዛንታ ናብቲ ንወዱ እሙ ዘምዕያ ማለት ዓብዱራሕማን ቢን ዘምዓ ብዝምልከት ኣብ መንጎ ሰዓድ ቢን ኣብ ወቐስን ዓብዱ ቢን ዘምዓይን ዝተፈጥረ ክርክር ኩሉ ሰብ ዝፈልጦ ኣመና ህቡብ ዛንታ እዩ። ቅድሚ ኢስላም ዓረብ ብዛዕባ ኣብ ደቆም ዝነበሮም ኣረኣእያ ኣሉታውን ኣብ ነንሕድሕዱ ዘይቃዶን ነበረ። ገሊኦም ንደቆም ኣዝዮም የፍቅሩን ግቡእ ክትትል እናገበሩ ይዕብይዎም ነበሩ። ገሊኦም ግና ኣብ ልዕሊ ውላዶም ንኽትሰምዖ ጥራሕ ዘስካሕክሕ ተግባራት ይፍጽሙ። ጓል ኣንስተይቲ ቆልዓ ምስ ዓበየት ፋሉል ኮይና ንስድራኣ ከይተዋርድ ብምፍራህ ብህይወታ ትቕበር ነበረት። ምስ ብዝሒ ውላድ ክመጽእ ዝኽእል ድኽነት፣ ሓሰራ መከራን ፈሪሖም ድማ ንደቂ ተባዕትዮ ውላዶም ዝቐትሉ እዋን ነይሩ። ቅዱስ ቁርኣን ከምዚ ይብል፣ تقتلوا أولادكم من إملاق نحن نرزقكم وإياهم. ብሰንኪ ድኽነት ደቅኹም ኣይትቕተሉ፣ ንዓኻትኩምን ንዕኦምን እንዕንግል ንሕና ኢና። ሱረቱል ኣንዓም። ብተወሳኺ ቅዱስ ቁርኣን ከምዚ ይብል፣ وإذا بشر أحدهم بالأنثى ظل وجهه مسودا وهو كظيم يتوارى من القوم من سوء ما بشر به أيمسكه على هون أم يدسه في التراب ألا ساء ما يحكمون. ሓደ ካብኣቶም ብልደት ጓል ኣንስተይቲ እንተተበሰረ፣ ወጅሁ፣ ገጹ ጸለሎ ይኽደን፣ ውሽጣዊ ጓሂ ድማ ይመልኦ። ብሕመቕ ናይቲ ዝተበሰሮ ትካል ወሬ ኸኣ ካብ ሰባት ይሕባእ። ብውርደት ዶ ክሕዞ ወይስ ብህይወት ሓመድ ክደብያ? ጋን ይኾኖ። ብሓቂ ፍርዶም ሕሱም እዩ። ሱረቱ ናሕል። ከምኡ እውን ቅዱስ ቁርኣን ከምዚ ይብል፣ تقتلوا أولادكم من إملاق نحن نرزقكم وإياهم. ድኽነት ፈሪሕኩም ደቅኹም ኣይትቕተሉ፣ ንዓኣቶምን ንዓኻትኩምን ንቕልብ ንሕና ኢና። ሱረቱል ኢስራ። ከምኡ እውን እታ ብህየታ ዝተቐብረት ናጽላ ኣብ ትሕተተሉ ግዜ ዘክር። ሱረቱል ተካውር። ናጽላታት ምቕታል ኣዝዩ ዝውቱርን ኣብ ኩሎም ኣዕራብ ዝነበረን ጌርና ክንርድኦ ግን የብልና። ብዙሓት ደቂ ተባዕትዮ ጥራይ ክወልዱ ዝደልዩ ዝነበሩ ምኽንያቱ ድማ ምስ ጸላእቶም ኣብ ዝገጥሙሉ እዋን ደቆም ምስኦም ሓቢሮም ምእንቲ ክዋግኡ እዩ። ኣብ ህይወት በዳው ኣዕራብ ብዘይ መጠን ግኑን ካብ ዝነበረ ልምድታት ሓደ ቀቢላዊ ስምዒታት እዩ። ሓደ በዳው ዓረብ ምስ ቀቢልኡ ደቂ ቀቢልኡን ዘለዎ ዝምድና ዓሚቑን ሱሩን ዝሰደደን ክኸውን ከሎ፣ ስድራ ቤታዊ ክብሪ፣ ቀቢላዊ ወይ እንዳዊ ኩርናዓት ከኣ ከም መግለጺ መንነት ሓበኑን እዩ ዝቑጸር ነይሩ። ስለዚ፣ ሰረተ እምነት ሓድነቶም ኣብ ዝምድና ዓጽመ ስጋ ዝተመርኮሰን ኣብ ዓንኬል ቀቢላዊ ስምዒታትን ጥራሕ ዝተሓጽረን እዩ። ምሉእ ብምሉእ ዝሰማምዕሉ ጭርሖኦም፣ ሓውኻ ዓማጺ ይኹን ተዓማጺ ብዘየገድስ ደገፍካ ኣይፈለዮ ዝብል እዩ። እዚ ድማ ምስቲ ኢስላም ሒዝዎ ዝመጸ ብሉጽ ክብርታት ዝቃዶ ኣይኮነን። ምኽንያቱ ንዓማጺ ሓውኻ እትድግፎ ካብ ሕሱም ተግባራቱ ንኽቑጠብ ብምምዓድ ደኣ እምበር ኣብ ዓመጽ ንኽቕጽል ምትብባዕ ኣይኮነን። ኣብ ዓጽመ ስጋ ዝተሰረተ ድልዱል ዝምድናኦም ኣብ ቦትኡ ኮይኑ፣ ፍቕሪ ስልጣነን መሪሕነትን ከምኡ እውን ሓደ ካብቲ ካልእ በሊጹ ንኽረአ ዝገብርዎ ውድድራት ኣብ መሪር ቀቢላዊ ውግኣት ይጸምዶም ነበረ። ካብ ሓደ ኣቦሓጎ ዝፈረዩ ኣሕዋት ክነሶም ኣብ ደማዊ ግርጭታት ካብ ዝተጸምዱ ቀቢላታት ኣውሰን ኹዝረጂን፣ ዓብሰን ዙብያን፣ በክርን ተቕቢልን ክጥቀሱ ይኽእሉ። ኣብ መንጎ ዝተፈላለዩ ቀቢላታት ዝነበሩ ዝምድና በቶም ብቐጻሊ ዝካየድ ውግኣት ስለ ዝጽሎ ተኣፋፍን ድኹምን እዩ። ይኹን ደኣ እምበር፣ እቲ ኣመና ልዑል ኣኽብሮት ዝወሃቦ ማሪታዊ እምነት፣ ልምድታቶምን ካብ ኲናትን ዕንደራን ክቑጠቡ ይሕግዞም ነበረ። ብተወሳኺ፣ ንኺዳን ተኣማንነት፣ ሕድሕዳዊ ምትሕብባር ዝነበሮም ኣኽብሮት፣ ግርጭታት ኣወጊዶም ኣብ ሓደ ንኽሰምሩ የኽእሎም ነበረ። እተን ብኣሽሁር ኣልሓሩም ዝፍለጣ ዝተቐደሳ ኣዋርሕ፣ ንኣብነት ተኸባቢሮም ብሓባር ንኽነብሩ ክደጋገፉን ምቾት ኣጋጣሚ ይፈጥራሎም ነበራ። ንምጥቕላል፣ ቅድሚ ምምጻእ ኢስላም ዝነበረ ማሕበራዊ ኩነታት ኣዕራብ ብድንቁርናን ሓሳረ መከራን ዝተመልአ እዩ። ኣብ ዓዘቕቲ ማሬታዊ እምነታት ስለ ዝተቖጥዐ፣ ብናይ ምሕሳብን ምስትንታንን ዓቕሞም ኣልሚሱ፣ ምስ ናብራ እንስሳ ዝመሳሰል ህይወት ከም ዝመርሑ ገበሮም። ኣብቶም ጓል ኣንስተይቲ ከም ተራ ኣቕሓ እትሽየጥን እትለወጥን ሕስርቲ ንብረት ትሕሰብ ነበረ። ኣብ መንጎ ቀቢላታት ዝነበረ ዝምድና ልሕሉሕ እዩ። መራሕቲ ቀቢላታቶም ከኣ ብስስዐን ህርፋንን ሃብትን ዝዓወሩ፣ ብዝጠቅምን ዘይጠቅምን ናብ ትርጉም ኣልቦ ኲናት ዝህንደዱ በሃማት ነበሩ። ቁጠባዊ ኩነታት። ቁጠባዊ ኩነታቶም ምስቲ ማሕበራዊ ህይወታቶም ዝመሳሰል። እዚ ድማ ንመነባብሮኦም ብምዕዛብ ብቐሊሉ ክንግንዘቦ ንኽእል። ንግዲ እቲ ቀንዲ ህይወቶም ዝመርሕሉ መንገዲ እዩ። ንንግዲ ጸጥታን ሰላምን ኣብ ዝተሓረመ ሃዋህው ክካየድ ስለ ዘይክእል፣ ልክዕ ከምቲ ማሕበራዊ ህይወቶም ብቁጠባዊ ኩነታቶም እውን ክንዲ ክኾኑ ዝግብኦም ኣይነበሩ። እንተኾነ፣ ኣብቶም ቅዱሳት ኣዋርሕ ጸጥታን ሰላምን ስለ ዘስፍኑ፣ ዕሙር ዕዳጋታት ኣዕራብ ኣብ ዑኼዝ፣ ዘሙዕጅዝ፣ መጅሂንን ካልእ ቦታትን ይኽፈት ነበረ። ኣዕራብ ኣብ ሰንዓ ኢንዳስትሪ እንዶ ዘይነበሮም ህዝቢ እዮም። እቲ ንማለቱ ከም ሰንዓ ዝውሰድ ማእለማን ምልፋዕ ቆርበትን ካብ የመን፣ ሒራኢን ወሰናስን ምድረ ሻምን ዝመጹ ሰባት እዮም ዝዝውተሩ። ኣብ ማእከል ምድሪ ዓረብ ካብ ንግዲ ወጻኢ ብማሕረስን ጥሪትን ከብትን ዝካየድ ሒደት ሰባት እውን ነበሩ። ዳርጋ ኩሎም ኣዕራብ ደቂ ኣንስትዮ ኣብ ፈትላ፣ ምፍታል ውሕሉላት እኮ እንተነበራ፣ ነቲ ብሓይሊ ጥበብ ዘየፍረዮ ፍርያት ከየቕርብኦ ወይ ከየማዕብላ ብዘየቋርጽ ውግኣት ይዕገታ ነበራ። ጥቕሉል ብዝበለ ኣዘራርባ፣ ቁጠባዊ ኩነታት ኣዕራብ ድኽነት፣ ጥሜት፣ ዕርቃን ዝመልኦ ነበረ። ስነ ምግባር። ኣብ ዘበነ ድንቁርና ወይ ቅድሚ ትንሳኤ እስላም ዝነበሩ ኣዕራብ ጥዑይ ኣእምሮ ክቕበሎ ኣብ ዘይክእል ጸይቅታት፣ ኣነወርቲ ተግባራትን ዝተቋማጥዑ ምንባሮም ዝከሓድ ኣይኮነን። ይኹን ደኣ እምበር፣ ኣዝዩ ዘደንቕን ዝምስገንን ምዕሩግ ክብርታት እውን ነይርዎም እዩ። ገለ ካብኡ ልግስን እንግዶትን። በዚ ጉዳይ እዚ ኣብ ነንሕድሕዶም እዮም ዝወዳደሩ። ብልግሶም ድማ ይኾርዑን ይሕበኑን። ካብ ያታዊ ግጥምታቶም ዳርጋ ፍርቁ ምስ ምቕባልን ምእንጋድን ኣጋይሽ ዝተተሓሓዘ እዩ። ግጥምታቶም ነቶም ለጋሳት ዝውደስን ነቶም ዘይዕግቡ ኸኣ እንግዶት ዝገብሩ ዝወቅስን ኮይኑ ንረኽቦ። ሓደ ሰብ ጋሻ ኮይኑ ናብ ሓደ ዕርቁን ዝበልዖ ዘይብሉ ሰብ እንተመጾ፣ እቲ ተቐባሊ ጋሻ ድማ ብዘይካቲ ንዕኡን ንስድርኡን ዝዕንገለላ ገመል ካልእ እንተ ዘይብሉ፣ ነታ ገመሉ ሓሪሩ ንጋሽኡ ዘተኣናግድ እዩ። ኣዝዩ ብዙሕ ጋር ነብሲ ከፊሎም ንዝተተኽለ ደም ከጥፍኡ ድሕር ኣይብሉን እዮም። ከምኡ ብምግባር ድማ ናእዳን ሞጎሳን ህዝቢ ይረኽቡ ነበሩ። ንመስተ ብፍሉይ ነቢት ኣብ ምስታይ ዝነበሮም ፍቕርን ኣድናቖትን ሕሉፍ እዩ። ንዑ ምስታይ ጥራይ ዝሕብን ዘጀሃርን ነገር እኳ እንተዘይኮነ፣ ንመንፈስ ዝሕድስ ወይ ዝሕንቅቕ መርኣያ ልግስን እንግዶትን ገይሮም ይወስድዎ ነበሩ። በዚ ምኽንያት ንተኽሊ ወይኒ ከረም እናበሉ ብኣኽብሮት ክጽውዕዎ ከለዉ፣ ነቲ ካብ ወይኒ ተጸሚቑ ዝዳሎ መስተ ኸኣ ቢንትል ከርም ወይ ውላድ ከርም ይብልዎ ነበሩ። ግጥምታት ዘመነ ጃሂልያ ዝምርምር ሰብ ንነቢት ዝውድስን ዘደንቕን ሓያለ ምዕራፋትን ስኒታትን ከም ዝረክብ ፍሉጥ እዩ። ካልእ እውን ምስ ወይኒ ተተሓሒዙ ዝቐርብ ካብ ዝውቱር ልምድታት ሓደ ምቁማር ነበረ። ካብቲ ብቁማር ዝረኽብዎ ኣታዊ ንድኻታት ዝኸውን እጃም ፈልዮም የወፍዩ ወይ የውጽኡ ብምንባሮም ከም ኣካል ልግሲ ባህርያቶም ይቖጽርዎ ነበሩ። ቅዱስ ቁርኣን ንዝሃቦም ጥቕምን ረብሓን ከየጓሰዩ ጉድኣቶም ከም ዝዓበየ እዩ ዝጠቕሰልና። እቲ ሓጢኣቶም ድማ ካብቲ ጥቕሞም ይዓቢ። ሱረቱል በቀራ። ምኽባር ውዕል ወይ ኪዳን። ብዝኣተኻዮ ውዕል ወይ ኪዳን ተቐይድካ ምኻድ ልክዕ ከም ክፋል ዝግባእ ልቓሕ እዩ ዝጥምትዎ። ሓደ ዓረብ ነቲ ዓሚቕ ዝሰረቱ ባህሊ ምኽባር ውዕል ካብ ዝጥሕስ ደቁ ክሞትዎ ወይ ቤቱ ክፈርሶ ይመርጽ። ነዚ ክብሪ ዝጠቕሱ ዛንታታት ናይቲ ዘመን ከኣ ብዙሓት እዮም። ልዑል ርእሰ ክብርን ተቓውሞን ጉድለትን ፍትሕን። እዚ ባህሪ እዚ ብዝነበሮም ጅግንነት ክብ ክብል ንያታን ዘማዕብልዎ ክብሪ እዩ። ክንዲ ዝኾነ፣ ሓደ ዓረብ ንኽብሩ ዝትንክፎ ምልክት እንተርእይዎ ወይ ድማ ብዘይተገዳስነት እንተጠሚትዎ፣ ተቓውሞኡ ንምግላጽ ድሕር ኣይብልን። ካብዚ ሓሊፉ፣ ምእንቲ ክብሪ ገዛእ ርእሱ ሴፍ መሊሑ ክፋለም፣ ክስዋእ ድልው እዩ። ጽኑዕ ውሳኔን ቆራጽነትን፣ ክብርን ሓበንን ከም ዝርከበሉ ንዝኣመነሉ ነገር ካብ ምፍጻም ኣይዋላወልን። ሓንሳእ እንተወኒኖም ከኣ፣ ዋላ ንህይወቶም ኣብ ሓደጋ ዘእቱ ይኹን፣ ካብ ትግባርኡ ዝዓግቶም የልቦን። ትዕግስቲ፣ ጽንዓት፣ ሕያውነት፣ እቲ ኣብ ትብዓትን ጅግንነትን ዝተመርኮሰ ህይወቶምን ዝጠልቦ ብዓቢኡ ኣድናቖት ዝረኣይሉን ክብርታቶምን እዩ። ንጹህን ቀሊልን ህይወት ሃገረሰብ። መነባብሮኦም ካብቲ ቀንጠመንጠ ዝበልኦ ኣታላሊ ናይ ከተማ ህይወት ዝረሓቐ እዩ። እዚ ሕልኽላኻት ዘይብሉ ፈኲስ ናብራ ኸኣ ምንጪ ሓቀኝነቶምን ቅንዕናኦምን ክኸውን ከሎ፣ ካብ ሽርሕታትን ክድዓትን ዝኣልዮም ዝነበረ ረቋሒ እዩ። እዚ ብዋጋ ዘይትመን ብሉጽ ክብርታት ኣዕራብ ምስቲ ኣዝዩ ምቹእ ጀግራፋዊ ኣቀማምጣ መሬቶም ተደማሚሩ ንዓቢ ዕላማ ክሕረዩ ኣብቅዖም። ካብ ልዑል ኣላህ ዝመንጨወ መልእኽቲ ኢስላም ናብ መላእ ኣህዛብ ዓለም ክበጽሕ፣ ንወዲ ሰብ ብሓድሽ መንገዲ ክመርሑን ዓቢ ጾር ተሰከሙ። ከም ኩሉ ሕብረተሰብ ጉድኣትን ከመሓይሹ ዝግብኦም ልሙዳት ኣይነበሮምን ማለት ኣይኮነን። የግዳስ ኣድላይ ጽገናታት ጌርካ ንድሕነት መላእ ሰብኣውነት ዝጠቕሙ መዘና ዘይብሎም ክብርታት ዝውንን ህዝቢ እዮም። ኢስላም እምበኣር ነዚ ጸጋታት እዚ እዩ ኣሰላሲልሉ። ድሕሪ ምሕላው ኪዳን፣ ኣልወፋ ቢልዓህድ፣ ዝመጸ እቲ ዝዓበየ መለልይኦም ርእሲ ክብርን ሓያል ቆራጽነትን እዩ። እዚ ዝተጠቕሰ ክልተ ዓበይቲ ክብርታት ከኣ ርኽሰት ንምቕላል፣ ስነ ምግባራዊ ብልሽውና ንምውጋድ፣ ጥዑይን ፍትሕን ዝመለልይኡ ሕብረተሰብ ንምህናጽ ዘገልግላ ኣመና ኣድለይቲ ክብርታት ወዲ ሰብ እየን። ብርግጽ፣ ቅድሚ ትንሳኤ እስልምና ጭውነት ኣዕራብ ዝምስክሮ ሓያል ኣደነቕቲ ክብርታት ምንባሮም ዘከራኽር የብሎምን። ንኹሉ ብሓደ ምምዝርዛር ግና ናይዚ መጽሓፍ እዚ ዕላማ ስለ ዘይኮነ፣ ንእዋኑ ኣገዳሲ ኣይኮነን። ትውልድን ስድራ ቤትን ነቢ መሓመድ ሰለላሁ ዐለይሂ ወሰለም። ጸሓፍቲ ታሪኽ ንሓረግ ዘርኢ ወይ ትውልዲ ነቢ መሓመድ ሰለላሁ ዐለይሂ ወሰለም ብሰለስተ ደረጃታት ይትንትንዎ። ቅኑዕነት ናይቲ ቀዳማይ ደረጃ ኩሎም ጸሓፍትን ታሪኽን ተመራመርትን ስነ ትውልዲ ብምልኣት ዝተሰማምዕሉ ክኸውን ከሎ፣ ካብ ነቢ መሓመድ ሰለላሁ ዐለይሂ ወሰለም ጀሚሩ ንድሕሪት ብምቁራጽ ክሳዕ ዓደን ዝበጽሕ እዩ። እቲ ብኻልኣይ ደረጃ ዝጥቀስ ሓረግ ትውልዲ ኸኣ ካብ ዓድናን ሰጊሩ ክሳብ ነቢ ኢብራሂም፣ ነቢ ኣብርሃም ይበጽሕ። ይኹን ደኣ እምበር ብዙሓት ጸሓፍቲ ታሪኽ ኣይሰማምዑሉን። እቲ ብሳልሳይ ደረጃ ዝረአ ነዊሕ ጸብጻብ ትውልዲ ነቢ መሓመድ ድማ ክሳዕ ኣቦና ኣደም፣ ኣዳም፣ ይዝርጋሕ። ገለ ክፋሉ ቅኑዕ ዘይምዃኑ ግና ተመራመርቲ ስነ ትውልዲ የረጋግጹ። ልዕል ኢሉ ምስዚ ትሕዝቶ እዚ ዝተኣሳሰር ጽሑፍ ቀሪቡ እዩ። ሕጂ ዝርዝራት ናይተን ንትውልዲ ነቢ መሓመድ ሰለላሁ ዐለይሂ ወሰለም ዝጽብጽባ ሰለስተ ደረጃታት ንመልከት። ቀዳማይ፣ መሓመድ ቢን ዓብዱላሂ ቢን ዓብዱልምጣልብ፣ ሱም ሻይባሂ ቢን ሃሽም፣ ሱም ዓምር ቢን ዓብዱ ምናፍ፣ ሱም ኣልሙቃሪሂ ቢን ቁሰይ፣ ሱም ዘይድ ቢን ኪላብ ቢን ሙሩህ ቢን ከዓብ ቢን ሉኦይ ቢን ቃልብ ቢን ፈሃር። እዚ ቁሬሽ ዝብል ቅጽል ሳጓ ዝፍለጥ ዝነበረ ኮይኑ፣ እታ ቀቢላ ኸኣ ብኡ ትጽዋዕ። ቢን መሊክ ቢን ኣንደር ቁሰይ ተባሂሉ እውን ይጽዋዕ እዩ። ቢን ከናን ቢን ኹዝመይን ቢን ሙደረካ፣ ዓምር ቢን ኢልያስ ቢን ሙደር ቢን ኒዘር ቢን መዓድ ቢን ዓደን። ካልኣይ፣ ዓደን ቢን ኡዱድ ቢን ሁምሳዒን ቢን ሱለማን ቢን ኣውስ ቢን ቡዝ ቢን ቀምዋል ቢን ኡቡይ ቢን ዓሙን ቢን ነሺድ ቢን ሓዝ ቢን ቢልዳስ ቢን ዩድደል ቢን ጠቢቕ ቢን ጀሒም ቢን ነሻሕ ቢን ማኪ ቢን ዓይድ ቢን ዓብቓር ቢን ዑበይድ ቢን ኣድዓ ቢን ሓምዳን ቢን ሰምበር ቢን ያሲር ቢን የሒዝ ቢን የልሓን ቢን ኣርዋ ቢን ዓደን ቢን ደሻን ቢን ዓይሰር ቢን ኣፋናድ ቢን ኣይሃመን ቢን ሙቕሰር ቢን ናሒስ ቢን ዛሪሕ ቢን ሳሚ ቢን ማዚ ቢን ዓውዲ ቢን ዓምር ቢን ቃይደር፣ ቃይደር ቢን እስማዒል ቢን ኢብራሂም። ሳልሳይ፣ እዚ ወለዶ እዚ ኪኖ ኢብራሂም ኣብርሃም ዝቑጸር እዩ። ኢብን ታሪሕ፣ ኣዘር ቢን ንሑር ቢን ስሩዕ ወይ ስርቆ ቢን ራዒ ቢን ፈልኪ ቢን ዓቢር ቢን ሳልኪ ቢን ኣርፋካሻዲ ቢን ሳም ቢን ኑሕ ኖህ ቢን ላሜክ ቢን መስተወሻሊክ ቢን ኣኹሺኺን። እዚ ድማ ነቢ እድሪስ ወይ ሄኖክ ይበሃል። ቢን ያርድ ቢን ማህላኢል ቢን ቃይን ቢን ኣንሹሃ ቢን ሺህ ቢን ኣደም። ስድራ ቤት ነቢ መሓመድ ሰለላሁ ዐለይሂ ወሰለም። ቤተሰብ ነቢ መሓመድ ሰለላሁ ዐለይሂ ወሰለም ኣልኡስራኢ ኣልሃሽሚ ወይ ሃሽማውያን ስድራ ቤት ይበሃሉ። ብስም ኣባሓጎኦም ሃሽም ቢን ዓብድ መናፍ ዝተሰመዩ እዮም። ቀጺልና ብዛዕባ ሃሽመይን ወለድኡን ገለ ክንጠቅስ ኢና። ሃሽም ኣቐዲሙ ከም ዝተጠቕሰ ንነጋድያን ማካ ሓጀጅቲ ብማይን መግብን ዘተኣናግድ ንሱ ነበረ። ደቂ ዓብድ ምናፍን ደቂ ዓብዱ ዳርን ንዘሰላስልዎ ዕማማት ኣብ ዝተመቓቐሉሉ ግዜ፣ ካብ ደቂ ዓብዱ ምናፍን ንሃሽም ዝተዋህበ ግደ ማይን መግብን ምቕራብ እዩ። ሃሽም ብዓንተብኡ ሃብታምን እሙንን ሰብ ነበረ። ቅጫ ብመረቕ ኣተርኪሱ ንሓጀጅቲ ምሃብ ንፈለማ እዋን ዘተኣታተወ ባዕሉ እዩ። ቀንዲ መጸውዒ ስሙ ዓምር እኳ እንተነበረ፣ ቅጫታት ፈትፊቱ ንሓጀጅቲ የቕርብ ብምንባሩ፣ ሃሽም ዝብል ቅጽል ጠበቖ። ነቲ ቁረሻውያን ዘዘውትርዎ ዝነበሩ ጉዕዞታት ክረምትን ሓጋይን፣ ርሕላ ኣሽታ ወሰይፍ፣ ዝጀመረ እውን ሃሽም። ሃሽም ብንግዲ ናብ ምድሪ ሻም ተጓዕዘ እሞ፣ ኣብ ምላሹ ናብ መዲና ከይዱ ነቲ ካብ በኒ ዓይደይን በኒ ኣንጀር እትውለድ ሳልማ ጓል ዓምር ተመርዓወ። ክሳዕ ድቂ እትሕዝ ምስኣ ድሕሪ ምጽናሕ ደጊሙ ናብ ምድሪ ሻም ተመልሰ። እንተኾነ ብ497 ዓመተ ልደት ካብ ጉዕዝኡ ቅድሚ ምምላሱ ኣብ ቃዛ ፍልስጤም ሞተ። ኣብ ተመሳሳሊ ዓመት ሰበይቱ ወዲ ተጋላገለት እሞ ዓብዱልሙጣሊብ ኢላ ሰመየቶ። ጋና ብንእሱ ኣብ ጸጉሩ ርእሱ ሽበት ስለ ዝነበሮ ሸባ ተባህለ። ሳልማ ሞት በዓል ቤታ ምስ ፈለጠት ንወዳ ሒዛ ናብ እንዳቦኣ ተመልሰት። እዚ እንተኾነ ኣብ መካ ዝነበሩ ስድራ ቤት ሃሽም ኣብ መዲና ቆልዓ ምውላዳ ኣይፈለጡን። ሃሽም ኣርባዕተ ኣወዳትን ሓሙሽተ ኣዋልድን ነበርዎ። እቶም ኣወዳት ኣሰድ፣ ኣቡ ሰይፍ፣ ናድላሃን ዓብዱልሙጣሊብን ይበሃሉ። እተን ኣዋልድ ከኣ ሸፋኢ፣ ኻሊድያ፣ ዳዒፍያ፣ ሩቕያን ጀናህን እየን። ዓብዱልሙጣሊብ ድሕሪ ሞት ሃሽም፣ እቲ ንሓጀጅ ዝግበር ማይን ምግብን ናይ ምድላው መዝነት ናብቲ እሙን፣ ለጋስን ቅኑዕን ዝነበረ ሓዉ ኣልሙጣሊብ ቢን ዓብዱል መናፍ ከም ዝተሰጋገረ ጠቒሱ እዩ። እቲ ሃሽም ኣብ መዲና ዝወለዶ ህፃን ዓብዱልሙጣሊብ ኣብ መካ ዘለዉ ሓወቦታቱ ከይፈለጥዎ ዓበየ። ወዲ 7 ወይ 8 ዓመት ምስ ኮነ ግና ኣቡ ሙጣሊብ ብዛዕባኡ ሰምዐ እሞ ናብ መካ ንኸምጽኦ ንመዲና ተጓዓዘ። መዲና በጺሑ ነቲ ቆልዓ ምስ ረኣዮ ስምዒቱ ስለ ዝተተንከፈ ንብዓት ኣዒንቱ ኮረር ኮረር ኣበለ። ንመካ ሒዝዎ ክምለስ ናብ ገመሉ ምስ ወሰዶ ዓብዱልሙጣሊብ ካብ ኣዲኡ ፍቓድ ክሳዕ ዘይተዋህቦ ተንከስ ኢሉ ከም ዘይብገስ ኣፍለጠ። ኣልሙጣሊብ ናብ ኣዲኡ ብምኻድ ነቲ ቆልዓ ምስኡ ናብ መካ ክማልኦ ተወከሳ። ንሳ ግና ኣቕበጸት። ንወድኺ ናብ መካ ዝወስዶ ዘለኹ ስልጣን ኣቦኡ ክመልስን ኣብ ጥቓ እታ ዝተቐደሰት ቤት ንኽቕመጥን እዩ ክብል ምስ ኣመና ግና ንሓሳባቱ ተቐበለቶ። ኣብ ገመሉ ጽዒኑ ናብ መካ ሒዝዎ ምስ ኣተወ፣ እቶም ፈለማ ዝረኣይዎ ሰባት ኣልሙጣሊብ ዘገልግሎ ባርያ ሒዙ ዝመጽእ ዘሎ መሲልዎም፣ ንሱ ግና ወዲ ሃሽም ሓወይ ክብል ገለጸሎም። ዓብዱልሙጣሊብ ካብታ ንመካ ዝኣተወላ ዕለት ጀሚሩ ኣብ ትሕቲ ልዑል ክንክን ሓወቦኡ ኣልሙጣሊብ ዓበየ። ነባሪ ሰብ ስለ ዘየለ፣ ኣልሙጣሊብ ናብ የመን ተጓዒዙሉ ብዝነበረ እዋን፣ በርዳማን ኣብ ዝተባህለ ቦታ ሞተ። ድሕሪ ሞት ሓወቦኡ ዓብዱልሙጣሊብ ንስልጣኑ ተረኪቡ ንህዝቡ ኣገልገለ። ብቕንዕናን ተወፋይነትን እናዓያየ፣ ልዕሊ እቲ ኣቦሓጎታቱ ዝሰርሕዎ ጸብለል በለ። ክንዲ ዝኾነ ብህዝቢ መካ ኣኽብሮትን ተፈታውነትን ጽቡቕ ሽምን ኣትረፈ። ኣልሙጣሊብ ምስ ሞተ፣ ነውፋል ንመዝነት ዓብዱልሙጣሊብ ብሓይሊ መንዚዑ ባዕሉ ከካይድ ጀመረ። ዓብዱልሙጣሊብ ቁረሻውያን ንተግባራቱ ነውፋልን ኮኒኖም ንዑ ክገድፍዎ ሓተትዎ። ይኹን ደኣ እምበር፣ ኣብ መንጎኻን ኣብ መንጎ ሓወቦኻን ኣይንኣቱን ብምባል ደገፍ ከም ዘይህብዎ ገለጹ። ብኡ ምኽንያት ናብቶም ካብ በኒ ኣንጀር ዝተወልዱ ኣሕዋት ኣዲኡ ማለት ኣኮታቱ ሓገዝ ዝሓትት ደብዳቤ ጸሓፈ። ኣቡ ሰዓድ ቢን ዐይደይን ዝተባህለ ኣኩኡ ንሕትኡ ግቡእ ምላሽ ንምሃብ 80 ፈረስተኛታት መሪሑ ናብ መካ ብምግስጋስ ኣብ ጣሕ ኣብ ዝተባህለ ቦታ ዓረደ። ዓብዱልሙጣሊብ ነቶም ሰባት ተቐቢሉ ናብ ቤቱ ክኣትዉ ዓደሞ። ኣቡ ሰዓድ ግና ኣይፋልናን፣ ቅድሚ ምስ ነውፈዋል ምርኻብና ናብ ቤትካ ኣይንኣቱን ኢና ኢሉ ኣቕበጸ። ኣቡ ሰዓድ ናብ ውሽጢ መካ ኣተወ። ነውፋል ከኣ ምስ ገለ ዓበይቲ ደቂ ቁሬሽ ኮይኑ ኣብ ጽላል ካዕባ ኮፍ ኢሉ ጸንሖ። ኣቡ ሰዓድ ብቕጽበት ሴፉ መሊሑ፣ ብጎይታ ናይዛ ቅድስቲ ቤት እምሕል ኣለኹ፣ እቲ ብሓይልኻ መንዚዕካዮ ዘለኻ መዝነት ንወዲ ሓፍተይ ብህጹጽ እንተዘይመሊስካሉ፣ በዛ ሴፈይ ገይረ ክስይፈካ እየ በሎ። በዚ ድማ ነውፋል እቲ ብዘይሕጊ ዝወሰዶ መዝነት ተገዲዱ መለሰሉ። እቲ ጉዳይ ሕጋዊ መኸተምታ ምእንቲ ክግበረሉ ዓበይቲ ዓዲ ቁረሽ መሰኻኽር ኮኑ። ኣቡ ሰዓድ ነቲ ቀንዲ ዘምጽኦ ጉዳይ ምስ ፈጸመ፣ ናብ ቤት ወዲ ሓፍቱ ዓብዱልሙጣሊብ ከይዱ ንሰለስተ ለይቲ ምስኡ ቀነየ። ዑምራ ንኡስ ሓጅ ገይሩ ድማ ናብ መዲና ተመልሰ። ነውፋል በቲ ዘጋጠመ ኩነታት ስለ ዘይተሓጎሰ፣ ኣንጻር ቢን ሃሽሚ ምስ ቤኒ ዓብደን ሸምስ ቢን ዓብዲ መናፍ ኪዳን መስረተ። ቀቢላ ኹዛዓ ቢን ኣንጀር ንዓብዱልሙጣሊብ ክድግፍዎ ምስ ረኣዩ፣ ንሱ ናይ በይንኹም ጥራሕ ኣይኮነን፣ ንዓና እውን ወድና እዩ፣ ካባኹም ንላዕሊ ንሕና ክንሕግዞ ይግብአና በሉ። ምኽንያቱ ኣደ ዓብዱልመናፍ ካብኣቶም እያ ትውለድ። ብድሕሪ እዚ ናብ ኣንደዋ ቤት ምኽሪ ባይቶ ብምኻድ ኣንጻር ዓብዱ ሸምሰን ነውፋልን ኪዳን መስረቱ። ጸኒሕና ከም ንሪኦ፣ እቲ ንምትሓዝ መካ ጠንቂ ዝኾነ ቀንዲ ምኽንያት እዚ ኪዳን እዚ እዩ። ዓብዱልሙጣሊብ ኣብ ህይወት ዘመኑ ክልተ ኣገደስቲ ፍጻሜታት ረኣየ። ንሳተን ድማ ምኹዓት ዒላ ዘምዘምን ወራር ሰራዊት ሓርማዝን እየን። ቀዳመይቲ ፍጻሜ፣ ዓብዱልሙጣሊብ ነታ ዝተደፍነት ዒላ ዘምዘም ዳግም ክዒቱ ከውጽእ ኣብ ሕልሙ ተኣዘዘ። ዝተደፍነትሉ ቦታ ኣበይ ምዃኑ እውን ብንጹር ተገለጸሉ። ከምቲ ኣብ ሕልሙ ዝረኣዮ ምስ ገበረ፣ ነቲ ደቂ ቀቢላ ጁርሚያ ካብ መካ ኣብ ዝተባረሩሉ ግዜ ዝሓብእዎ ነገራት ረኸቦ። ሴፋት፣ ኣጽዋርን እተን ክልተ ካብ ወርቂ ዝተሰርሓ ዓጋዜናትን ኣብኡ ተደፊነን ጸንሓ። ነቲ ዝረኸቦ ናይ ወርቂ ሴፍን ዓጋዜናትን ኣብ ማዕጾ ኣልካዕባ ተለጠፈ። ንሓጀጅቲ ማካ ማይ ዘምዘም ምስታይ ድማ ተጀመረ። ማይ ዘምዘም ጃሕ ጃሕ እናበለ ክፈስስ ምስ ጀመረ፣ ቁረሻውያን ምስ ዓብዱልሙጣሊብ ሽርክነት ክኣትዉ ሓተቱ። እንተኾነ፣ እዚ ጉዳይ እዚ ንዓይ ጥራሕ ብፍላይ ዝተዋህበ ሓላፍነት ስለ ዝኾነ፣ ብሽርክነት ዝጽንብሮ ኣካል ፍጹም የለን ክብል መርገጺኡ ነጸረ። በቲ ዝሃቦም መልሲ ስለ ዘይዓገቡ፣ ነቲ ጉዳይ ናብ ጠንቋሊ ቤኒ ሰዓድ ከይዶም ክፈትሕዎ ተሰማምዑ። ናብኡ እናኸዱ እንከለዉ፣ ዓብዱልሙጣሊብ ነቲ መዝነት ክሕዞ ብኣላህ ዝተሓረየ ምዃኑ ዘመልክት ተኣምራት ረኣዩ። ኣብዚ እዋን እዚ ዓብዱልሙጣሊብ 10 ኣወዳት እንተወሊዱ፣ ንሓደ ካብኣቶም ንኣልካዕባ ክስውኦ ምዃኑ ቃል ዝኣተወ። ካልኣይ ፍጻሜ። እታ ካልኣይቲ ፍጻሜ ኸኣ ምስ ወኪል ንጉስ ምድሪ ሓበሻ ኣብ የመን ካብ ዝነበረ ራስ ኣብርሃ ኣሰባሕ ኣልሓበሺ ኣተሓሓዚት እያ። ኣብርሃ ኣዕራብ ናብ ኣልካዕባ ዝገብርዎ ንግደት ሓጅ ምስ ተዓዘበ፣ ንመካ ገዲፎም ንጉዕዞኦም ናብ የመን ክጠውዮም ደለየ። ምእንቲ እዚ ኣብ ሰንዓ ግዙፍ ካቴድራል ሃነጸ። ውጥን ኣብርሃ ዝተገንዘበ ሓደ ወዲ በኒን ከኒኒ ንጸልማት ጉልባብ ገይሩ ናብ ቀጽሪ እቲ ቤተ ክርስቲያን ብምእታው ኣብ ናይ ቅድሚት መንደቕ ቀልቀል ለጠፈሉ። ኣብርሃ ነዚ ምስ ሰምዐ ኣዝዩ ስለ እተቖጥዐ፣ 60,000 ተዋጋእቲ ዘለዎም ዓርማሽሻዊ ሰራዊት ኣዳልዩ ንወራር ተበገሰ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. ኣረሒቅ ኣልመኽቱም። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑለማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي.